ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልእ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላክ ሓይልታት ምሳና ምሳኻ ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላክ ኣባና ሕደር፣ ንበደልና ይቕረታን ምሕረትን ይግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰዓርናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ፣ ኦ ጐይታ ይቅረ በለና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። እግዝእትየ ማርያም። ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ኣስተርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብእኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት እተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን እንደገና ክፉእ ኣድሕነና እምበር፣ ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ምሕረት ለምንልና። ኣሜን። ሰላም ለኪ ማርያም እምነ መግመሪተ ነድ ርስነ። ዓምደ ባሕርይ ዘይተኣምሪ ጸኒነ፣ ድንግልና ተክልኤተ ምልኣት ስጋኪ ተከድነ፣ ኣፍለሰኪ ወሉዓል መካነ። ምንተ ኣዐስዮ ለእግዚአብሔር ኣሐተ በእንተ ኵሉ ዘገብረ። ረሲእክሙ ኣሥምሩ ግብተ። ማርያም እግዝእትየ ዘምስጢር እሳተ፣ ድኅረ በጽሐ ልሳኑ ዘለክየተ። ኣፉየ ኣስተንፈሰ ወልሳንየ ኣልኖሰሰ ለክብረ ፍልሰትኪ ድንግል ሶበ አቄርብ ተውዳሰ። ማርያም ዘኮንኪ ቅድስተ ቅዱሳን መቅደሰ፣ በቅድሜኪ እግዝእትየ እመ ረከብኩ ሞገሰ፣ በየማንኪ ባርክኒ ሥርሰ። ሰላም ለፍልሰተ ሥጋኪ ምስለ ነፍስኪ ኢመዋቲ በተሰናአዎ አሐቲ። ድንግል በክልኤ ማርያም ወለተ ማቲ፣ አመ ተስዕል ዘሰሎሞን እንተ አዕተቡ ጠቢባን ወርቀ ርያቲ። ሰላም ለፍልሰተ ሥጋኪ መካነ ፍሥሓ ወኑዛዜ ኀበ ኢይሬኢ ወለላ ወኢይኄሊ ወለትካዜ። ማርያም ህልውት ውስተ ልበ አምላክ ቅድመ ጊዜ። ትፍሥሕትሰ ተፈሣሕኩ በፍልሰትኪ ይእዜ፣ ገጸ ዚአኪ እሬኢ ማእዜ። ሰላም ለፍልሰተ ሥጋኪ እግዚአብሔር ዘባረካ ወአልዐላ ክብራ እምፍልሰተ ሄኖክ ወልደ ባረካ። ማርያም ስብሕት ወቡርክት ዕለተ ዋካ። ይገብሩ በእንቲአኪ ውስተ ሰማያዊት ታሕካ ነገደ መላእክት አእላፍ ሱባኤ ፋሲካ። ሰላም ለፍልሰተ ሥጋኪ ዘኢይቀብል ሞገሱ ወዘኢይነጽፍ ባሕረ ተውዳሱ። ማርያም ታሕካ ለእግዚአብሔር ጽርሐ መቅደሱ፣ ተባህሉ በሰማያት እለ ኪያኪ አፍለሱ። ማርያምሰ እንተ በምድር ታንሶሱ። ሰላም ለፍልሰተ ሥጋኪ ዘአፈድፈደ ስባሔ እምፍልሰተ ኤልያስ ዐርከ ማርያም ቆመስ ማርያም አፈ ወርኄ ዘብርሃነ ይለብሱ ወይትዐጸፉ ሱራዬ በዓለ ፍልሰትኪ መላእክት ሰበኩ ኵለሄ። ሰላም ለፍልሰተ ሥጋኪ ውስተ ልበ ሰብእ ዘኢተኀለየ እንዘ ትትዓጸፊ ጸጋ ወትለብሲ ዕበየ። ማርያም ሥጋኪ ዘተመሰለ ባሕርየ። ተኀፍረ ሞት አኮኑ ሶበ ነጸረ ወርእየ እንዘ በደመ ናብሩ የዐርግ ሰማየ። ሰላም ለፍልሰተ ሥጋኪ ስቡሐ ዘተሰብሐ እምነ ፀሐይ ወወርኅ ስነ ስብሐቲሁ አብርሃ። እንበሌኪ ድንግል ወእንበለ ወልድኪ በኵረ ፍሥሐ አልቦ ለሞት ማእሰሪሁ ዘፈትሐ ወሙታነ በሲዓል አንቅሐ። ሰላም ለፍልሰተ ሥጋኪ ለሊቀ ካህናት ዘአደሞ መሥዋዕተ መድኃኒት ያዕርግ ቅድስተ ቅዱሳን ቀዊሞ። ለመልአከ ሞት ጸዋግ መልአከ በቀል ወተቀይሞ ሚመጠነ አድወዮ ወሚመጠነ አሕመሞ በዓለ ፍልሰትኪ ማርያም ዘአምላክ ሀተሞ። ሰላም ለፍልሰተ ሥጋኪ እምዓለመ መትሕት ኃላፊ ውስተ ዐውደ ኪሩብ ተኀልዊ እንዘ የዐቅባ ሱራፊ። ማርያም ስብሕት ማርያም ጸጋ ዘወርኀ ታውፊ። ናሁ ተሰጠምኩ ውስተ ባሕረ ጽልመት ጸናፊ በሐመረ ንግሥኪ ወትረ ኪያየ የኀልፊ። ሰላም ለፍልሰተ ሥጋኪ ዘአጥናን ኃይሉ ወአኤናወን መዝራዕቱ። ማርያም ዝክርኪ ለትውልደ ትውልድ ዘይሄሉ አምጻኢተ ምሕረት ማርያም ለኃጥኣነ ምድር ኵሉ ወብፅዕት ማርያም ለክርስቶስ አባሉ። ሰላም ለፍልሰተ ሥጋኪ እግዚአብሔር ዘተዋሐዳ ወተካፈለ ከበዳ። ለፍልሰትኪ ድንግል ለኢየሩሳሌም በዐውዳ ስእነ ተዝካር ወአፈ ወዕፍረት ጸዓዳ ነገሥተ ተርሴስ ወደሰያት ያበውኡ ጋዳ። ሰላም ለፍልሰተ ሥጋኪ እግዚአብሔር ዘአልዓሎ እምፍልሰተ ኤልያስ ነቢየ ሴሎ። ውስተ ብሔረ ጽድቅ ሰድኒ ማርያም በክነፈ ዐውሎ ለምንተ አነ በፍግዓ ወበጥዒነ እዴሎ እንዘ ይዴግነኒ ሞት ዘይኴንን ኵሎ። ሰላም ለፍልሰተ ሥጋኪ በሰዋስወ ብርሃን ምጡቅ ከመ ትኩንዮሙ እመ ለኅሩያን ደቂቅ። ተሣሃይኒ ማርያም በንዋየ ሣህልኪ ጽድቅ ከመ ይሠየጣ አመ ዕለተ ፍትወት ወጻሕቅ ዘመደ አዕዋፍ ሐምስ በክልኤ ፈሪቅ። ሰላም ለፍልሰተ ሥጋኪ ውስተ ብሔር ሱር እንተ ኬንያሃ ወገባሬሃ እግዚአብሔር። ማርያም ፍትሕኒ እማእሰረ ሞት መሪር ሶበሰ ትፈቅዲ ንግሥተ ሰማያት ወምድር ኢይስእነኪ አግዕዞቶ ለኃጥእ ገብር። ሰላም ለትንሣኤ ሥጋኪ ዘትንሣኤ ክርስቶስ መንታ ረስዮ ሔዋን እምደብረ ሕማም ውስቴታ። በጽላሎትኪ ክድንኒ ማርያም ርግበ ኤፍራታ ወሰውርኒ በአክናፍኪ አመ ይከውን ሐተታ ወአመ ታገብእ ምድር ዘእሳት ማሕፀንታ። ሰላም ለዕርገተ ሥጋኪ ዘተወጥነ በቱ ዕርገተ ቅዱሳን አበው ዘበኀቤኪ ተአኩ። ሊቀ ካህናት ኣሮን ማርያም ስርጎት ትርሲቱ ሱላን ይኩን በልብስኪ እስከነ ላዕሉ ወታሕቱ ፍሬ ከናፍር ወአፍ ውዳሴኪ ዝንቱ። ሰላም ለጊዮርጊስ ተውላጠ ጻማሁ ወሕማሙ እንተ ተለዓለ ሞገሰ ስሙ። ምስለ ፍልሰትኪ ድንግል ተተስፋ ፍልሰተ ዓጽሙ ዘይብል ሶበ ጸላኢ አሜሃ ቀዲሙ ምስለ ፍልሰትኪ ደምርኒ እሙ። ስብሐት ለኪ ማርያም ለአብ መርዓቱ፣ ስብሐት ለኪ ማርያም ለወላዲቱ፣ ስብሐት ለኪ ማርያም ለመንፈስ ቅዱስ ታቦቱ፣ ወርቅሰ ወብሩር ኃላፊ እምኵሎን ማርያም ኪያኪ ይፈቱ። በረኸታን ረድኤታን ናይ ኣዴና ቅድስት ድንግል ማርያም ክፈለና። ጾምና፣ ጸሎትና፣ ሱባኤና ተቐበለልና። ኣሜን። ተቐቢልካ ድማ መዓት ኣቑሪሩ፣ ምሕረት ኣውሪዱ፣ መወዳእታ ኩልና ዘጸብቕ ግበረልና። ኣሜን። ከምቲ ንሃዋርያት ሕቶኦም ከም ዝመለስካሎም፣ ንዓና ድማ በዚ ጾም እዚ ሕቶና መልሰልና። ኣሜን። እንሓቶ ድማ ሰማያዊ፣ መንፈሳዊ፣ ዘለኣለማዊ ክኸውን ንስኻ ርድኣና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና፣ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚአብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣኻ ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ። ንስኻ ምድሓን ንስኻ ኢኻ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ቅረበለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ይእዜኒ ወዘልፈኒ ወለዓለመ ዓለም። ወለዓለመ ዓለም። ኣሜን። እትነብር ኣምላኽና፣ ብመላእኽቲ እትምስገንን እትውደስን፣ ናብ ቅዱስ ማሕደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቀፍን ሓሉና። ኣእጋርና ካብ ምንድልሃጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። ኣእዳዊሃ ለገሰሳከ እግዚኦ ተሣሃለነ። ኣብራኪሃ ለሐቀፋከ እግዚኦ ተሣሃለነ። ኣጥባቲሃ ለሐፀናከ እግዚኦ ተሣሃለነ። ከናፍሪሃ ለሳማከ እግዚኦ ተሣሃለነ። ዘባና ዝሓዘለከ እግዚኦ ተሣሃለነ። ኣእጋሪሃ ለአንሰሳዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተንሥኦትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡን ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ቍርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ገቦከ እግዚኦ ተሣሃለነ። በእንተ ውሕዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ለምድረ እግዚኦ ተሣሃለነ። ትንሣኤከ እግዚኦ ተሣሃለነ። ዕርገትከ እግዚኦ ተሣሃለነ። ሥጋከ ወደምከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልቀ በበሕቅ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀፀብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያጥ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕትከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘባንከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘአስተዩከ ብሒዘ ምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘጥዕምከ ሞተ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝክር በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ኣምላክነ ስምዓነ ኣምላክነ ወመድኃኒነ። ኦ ዘትመጽእ ዘተፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘትመጽእ ዳግም በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘትኴንን ሕያዋነ ወሙታነ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሥላሴ ለቅድስት ድንግል መርዓተ አብ ወመበግዑ። ቡርክት አንቲ ማርያም ቡርክት አንቲ ማርያም። ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስምዓነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ። ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ ኢነአምን። ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። ሃሌሉያ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ አኰቴተ። መሃሪ ኃጢአተነ ወአድኅነነ። ወተማኅፀን ነፍሰነ ወሥጋነ። ክርስቶስ ወልደ እግዚአብሔር። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረት። ደምስስ አበሳነ። ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። እስአሎ ለአብ ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋዬ። እግዚአብሔር። ኀበ አምላከ ምሕረት። ኀበ ንጉሠ ስብሐት። በእግዝእየ ወአምላክየ። እምኵሉ ምግባር እኩይ አድኅና ለነፍስየ። አምላክ ምሕረት። አመ ኀፅእ ነፍስ። ንጉሠ ስብሐት። አመ ኀፅእ ነፍስየ። ወአምላክየ። አመ ኀፅእ ነፍስየ። ምግባረ እኩይ አድኅና ለነ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዝእየ ወአምላክየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ዘይክል ኵሎ ወአልቦ ዘይሰአኖ። ነዳያን ንሕነ ኀቤከ ተማኅፀነ። አምላከ ነዳያን ናዛዜ ሕዙናን ዘይክል ኵሎ። ዘይሰኣኖ። ነዳያን ወተስፋ ቅቡጻን። ናብ ከተማ ይጸንሕ። በከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምድረከ፣ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ እማእከሌነ ይትርሐቅ። ወኢይትመዓዝ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ፣ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ውእቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ማርገኒ አብሰራ ለማርያም ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አዕርግ ጸሎተነ ቅድመ መንበሮ ለንጉሥ ዐቢይ። አብሰራ ለማርያም ወይቤላ ለቤተ ያዕቆብ ለዓለም ወአልቦ ማዕለቅ ለሰላም። ለአበይንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል እናቲሃ ክልኤቲ። ዛቲ ይእቲ ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ እግዚኦ። መሐረነ ክርስቶስ። መሐረነ። መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። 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 ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ። በእንተ ሩፋኤል መሐረነ ክርስቶስ። መላእክት መሐረነ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ሣህሎ ይክፍለነ። ሰአሊ ለነ ማርያም ለበሳዕቶ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እምከ ማርያም አውርድ ምሕረተከ በላዕሌነ። እግዚኦ አቁርብ መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ከምቶም ዝመሓርካዮም መሓረና፣ ከምቶም ይቕረ ዝበልካሎም ይቕረ በለልና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ድማ ኣጸብቐልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ጾም እዚ እስኻ እትሪኦ፣ እስኻ እትቕበሎ ግበረልና። ጾም ሃዋርያት ርኢኻ ተቐቢልካ ሕቶኦም ከም ዝመለስካሎም፣ ንዓና ድማ ሕቶና ዝምልስ ጾም ግበረልና። በረኸት ኣዴና ቅድስት ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መሐረነ። ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ዘለዓለም ዓለም። ኣሜን። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልከ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ዝጻጽዮን ዘሎ ከም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ። ወያንሥኡ ቀርኖሙ፣ ወያንሥኡ ቀርኖሙ ውስተ አርያም፣ ወይንብቡ ዐመፃ ላዕለ እግዚአብሔር። ወለእለሂ ይኤብሱ ኢያንሥኡ ቀርኖሙ። ወኢያንሥኡ ቀርኖሙ ውስተ አርያም። ወይንብቡ ዐመፃ ላዕለ እግዚአብሔር። ወለእለሂ ይኤብሱ ኢያንሥኡ ቀርኖሙ፣ ወኢያንሥኡ ቀርኖሙ ውስተ አርያም፣ ወይንብቡ ዐመፃ ላዕለ እግዚአብሔር። ወለእለሂ ይኤብሱ ኢያንሥኡ ቀርኖሙ። ወኢያንሥኡ ቀርኖሙ ውስተ አርያም፣ ወይንብቡ ዐመፃ ላዕለ እግዚአብሔር። ወለእለሂ ይኤብሱ ኢያንሥኡ ቀርኖሙ። ወኢያንሥኡ ቀርኖሙ ውስተ አርያም፣ ወይንብቡ ዐመፃ ላዕለ እግዚአብሔር። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ወንጌል ቅዱስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። መሓረና፣ ኩሉ ግዜ ድማ ይቕረ በለልና። ከም ቃልካ ኣንብረና፣ እቲ ዝንበብ ቃልካ ንዓና እዩ እሞ፣ ንዓና ምዃኑ ፈሊጥና ድማ ናብ ሰማይ እንጥምተሉ፣ ብመንፈስ እንዓብየሉ፣ ተኣዘዝናዮ እንፍጽመሉ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአወፍየነ አወፈይኩከ። መንግስተ ሰማያት ቀሪባ እያ እሞ እመኑ ተነስሑ። ኪርዮስ ኦ ጐይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንኽብረ መንግስቱን ዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 5 ካብ ቁጽሪ 29 ክሳብ 37። የማነይቲ ዓይንኻ እንተ ኣስሓተትካ፣ ካባኻ ጎጥጒጥካ ደርብያ፣ ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተ ጠፍአት ትሕሸካ። የማነይቲ ኢድካ እንተ ኣስሓተትካ እውን፣ ካባኻ ቆሪጽካ ደርብያ፣ ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተ ጠፍአት ትሕሸካ። ንሰበይቱ ዝፈትሓ ጽሕፈት መፍትሒኣ ይሃባ ተባህለ። ኣነ ግና ብዘይ ምኽንያት ዝሙት ንሰበይቱ ዝፈትሓ ዘበለ ኩሉ ዘማዊት ግበራ፣ እቲ ፍትሕቲ ዘእቱ ድማ ዘመወ እብለኩም ኣለኹ። ድማ ነቶም ቀዳሞት መሓላኻ ንእግዚኣብሔር ሃቦ እምበር ብሓሶት ኣይትምሓል ከም ተባህለ ሰሚዕኹም ኣለኹም። ኣነ ግና እብለኩም ኣለኹ፣ ብሰማይ ኮነ ዝፋን ኣምላኽ እዩ እሞ፣ ብምድሪ ኮነ መርገጽ እግሩ እያ እሞ፣ ብኢየሩሳሌም ኮነ ከተማ እቲ ዓብዪ ንጉስ እያ እሞ፣ ከቶ ኣይትምሓሉ። ካብ ጸጉሪ ርእስኻ ሓንቲ ከተጻዕዱ ወይስ ከተጸልም ኣይትኽእልን ኢኻ እሞ፣ ብርእስኻ እኳ ኣይትምሓል። ነገርኩምሲ እወ፣ እወ፣ ኣይኮነን፣ ኣይኮነን ደኣ ይኹን። ካብዚ ዝበዝሐ ካብቲ ክፉእ እዩ። ሰማይን ምድርን ክሓልፍ እዩ፣ ቃለይ ግን ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግህ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተወልደ እማርያም። ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ይኰንን ሕያዋነ ወሙታነ። ተሣሃለነ እግዚኦ። ስምዐነ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክ ርቱዕ ይደሉ። ስናን ዝኾንካን ዘይትልወጥ ንዓኻን ኣብ መሰረት ጥበባትን ዓቃብ ኣልባብናን ዕልብናን ዘብራኸልና ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ሰብ መስቀል ወድኻ ኣድሓንካዮ። ብዘይጠፍእ ክሓደስካዮ ብትእዛዝካ ድማ ስሕተታት ጠፍአ፣ ነቲ ትጠፍእ ዘለኻዮ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ፣ ንውድሰካ ኣለና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃብ ህይወት ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓሊ ንግፉዓት ዝብቀለሎም መዓርቂ ምእመናን ንጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣሊ ነታ ምራም ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኽለ ቤተ ክርስቲያን ቁን መርሃ ዝህብ ኦ ጐይታ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም እግዚእነ ኢየሱስ ዘቦቱ ለከ ስብሐት ወእዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ዝወለድናዮም ባርኸልና፣ ንዓኻ ዝኾኑ ግበረልና፣ ወፊሮም ዘለዉ ደሓን የእትወልና፣ ገይሾም ዘለዉ ደሓን ምለሰልና፣ ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና፣ ውግእን ወረ ውግእን ኣቑሪርካ ምሕረትካን ሰላምካን ሃበና፣ ሰማያትካ ከፊትካ ድማ ዝናም ጠሊ ዝናም ሲሳይ ዝናም በረኸት ኣዝንመልና፣ ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ኣብ ጸበባ ኣብ ሽግር ኣብ መከራ ዘለዉ ድማ ናብ ራህዋ ናብ ሰላም ኣሰጋግረልና። እዚ ጾም እዚ ድማ ንስኻ እትሪኦ ንስኻ እትቕበሎ ግበረልና፣ ብሰላም ኣጀሚርካ ብሰላም ኣፈጽመልና፣ መወዳእታና ድማ ሕቶና ዝምልስ ግበረልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ተፈላለየ ቦታ ኾንኩም፣ ኣብ ርሑቕን ኣብ ቀረባን፣ ነዚ ናይ ምሸት ምህልላ ሓቢርኩምና ዘምሰኹም፣ ከመይ ቀኒኹም? ሰላም እግዚኣብሔር ንዓኻትኩም ኣብ ዘለኹሞ ይብጻሕኹም። እግዚኣብሔር ኣምላኽና ሕያዋይ፣ ሰናይ፣ ጥዑም፣ ፈቃር ስለ ዝኾነ፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበና፣ ነታ ዝሃበና ሰዓትን መዓልትን ድማ ንምስጋና፣ ንጸሎት፣ ንምህልላ፣ ናብ ቤቱ ክንእከብ ሓይሊ ስለ ዝሃበና፣ ሕጂ እውን ክብርን ምስጋናን ንዕኡ ይኹን። ዘብጻሕናዮ ጸሎት፣ ዝተማህለልናዮ ምህልላ፣ እንጾሞ ዘለና ጾም ድማ እግዚኣብሔር ዝቕበሎ፣ እግዚኣብሔር ድማ ዝሪኦ ይግበረልና። ኣቐድም ኣቢልና ወንጌል ማቴዎስ ምዕራፍ 5 ካብ ቁጽሪ 29 ክሳብ 37 ኣንቢብና ኔርና። ደጊመ ካልኣይ ከንብቦ እየ። የማነይቲ ዓይንኻ እንተ ኣስሓተትካ፣ ካባኻ ጎጥጒጥካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተ ጠፍአት ትሕሸካ። የማነይቲ ኢድካ እንተ ኣስሓተትካ እውን፣ ካባኻ ቆሪጽካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱ፣ ሓንቲ ኣካልካ እንተ ጠፍአት ትሕሸካ። ንሰበይቱ ዝፈትሓ ጽሕፈት መፍትሒኣ ይሃባ ተባህለ። ኣነ ግና ብዘይ ምኽንያት ዝሙት ንሰበይቱ ዝፈትሓ ዘበለ ኩሉ ዘማዊት ገበራ። እቲ ፍትሕቲ ዘእቱ ድማ ዘመወ እብለኩም ኣለኹ። ድማ ነቶም ቀዳሞት መሓላኻ ንእግዚኣብሔር ሃቦ እምበር፣ ብሓሶት ኣይትምሓል ከም እተባህለ ሰሚዕኹም ኣለኹም። ኣነ ግና እብለኩም ኣለኹ፣ ብሰማይ ኮነ ዝፋን ኣምላኽ እዩ እሞ፣ ብምድሪ ኮነ መርገጽ እግሩ እያ እሞ፣ ብኢየሩሳሌም ኮነ ከተማ እቲ ዓብዪ ንጉስ እያ እሞ፣ ከቶ ኣይትምሓሉ። ካብ ጸጉሪ ርእስኹም ሓንቲ እኳ ከተጻዕድዉ ወይስ ከተጸልሙ ኣይትኽእልን ኢኻ እሞ፣ ብርእስኻ እኳ ኣይትምሓል። ነገርኩምሲ እወ፣ እወ፣ ኣይኮነን፣ ኣይኮነን ደኣ ይኹን። ካብዚ ዝበዝሐ ካብቲ ክፉእ እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና፣ ናይ ሕጂ መዛረቢት ኣርእስትና፣ ነገርኩምሲ፣ ቁጽሪ 37፣ ነገርኩምሲ እወ፣ እወ፣ ኣይኮነን፣ ኣይኮነን ደኣ ይኹን። ካብዚ ዝበዝሐ እንታይ እዩ? ካብቲ ክፉእ እዩ። እሞ ንዓይ ንዝዛረብ እግዚኣብሔር ኣምላኽና ልሳነይ ክቐብእ፣ ኣባይ ሓዲሩ ንኹልና ዝኸውን ክምህረና ኣብ ጸሎትኩም ዘኩርኒ። ብናይ ንሰምዕ ዘለና ድማ ኩልና ብናይ መንፈስ ኣእዛን ሰሚዕና ክንፈርየሉ፣ እቲ ዘድሊ ክንገብረሉ ድማ እግዚኣብሔር ንኹልና ይሓግዘና። ኣብ ተፈላለየ ቦታ ኾንኩም ትሰምዑና ዘለኹም ይቕረታ፣ ትማሊ ኦንላይን ኣይነበረን። ብዙሕ ከም ተጸበኹምና፣ ብዙሕ ድማ ፈቲንኩም ከም ዝኾንኩም እርዳኣና እሞ ይቕረታ። ሎሚ እውን ቁሩብ ድንጉይ ኢልና ኢና ከፊትናዮ እሞ ናይ ኩሉ ይቕረታ ንሓትት ኣሎና። ንብድሕሪ ሕጂ ከይንደግም ድማ እግዚኣብሔር ይሓግዘና። ነገርኩምሲ እወ፣ እወ፣ ኣይኮነን፣ ኣይኮነን ደኣ ይኹን። ካብዚ ዝበዝሕ ካብቲ ክፉእ እዩ። እንዛረቦ፣ እንብሎ፣ እወ፣ እወ፣ ኣይኮነን፣ ኣይኮነን ደኣ ይኹን። እቲ እወ እወ፣ እቲ ኣይኮነን ድማ ኣይኮነን እንተ ደኣ ኮይኑ፣ ካብኡ ንድሕሪት ዝመጽእ እንታይ ኢልዎ? ብዙሕ እዩ። እቲ ዝበዝሕ ድማ እንታይ እዩ? ክፉእ እዩ ድማ ኢልዎ፣ ምብዝሑ ጥራሕ ደይኮነ። ምኽንያቱ ነቲ እወ ክንብሎ ዝግብኣና እወ ኢልና እንተ ዘይዓጺናዮ፣ ነቲ ኣይኮነን ክንብሎ ዝግብኣና ድማ ኣይኮነን ኢልና ድማ እንተ ዘይዓጺናዮ፣ ብድሕሪኡ ተዘይተዓጽዩ ቀመማት እዩ ከድልዮ፣ ምኽንያት እዩ ከድልዮ፣ ምጽባቕ እዩ ከድልዮ፣ ካልእ ምምላእ እዩ ከድልዮ። ብዙሕ ነገር እዩ ድማ ክውሰኾ። እቲ ብዙሕ ነገር ድማ እንታይ ኢልዎ? ክፉእ ኢልዎ። እወ ንእወ እወ፣ ንኣይኮነን ድማ ኣይኮነን ኢልካ እንድሕር ዓጺኻዮ ግን ነገር ይዕጾ፣ ምኽንያት የለን፣ ቀዳድ የለን፣ ዝበዝሕ ነገር ካልእ እውን የለን። ኣብ ዘመንና ግና ንእወ እወ፣ ንኣይኮነን ድማ ኣይኮነን ዝጠፍኣሉ ግዜ፣ ዝተሓዋወሰሉ ግዜ ስለ ዝኾነ፣ ክፉእና ድማ እንታይ ይኸውን ኣሎ? ይበዝሕ ኣሎ። ምኽንያቱ እቲ ነገር ብእወ እወ፣ ብኣይኮነን ኣይኮነን እንተዘይተዓጽዩሲ፣ እቲ ካብኡ ዝበዝሕ ኩሉ እንታይ እዩ? ክፉእ እዩ ኢሉ። ካብ ሓቂ ተወጺኻ ክፉእ ይበዝሕ፣ ነገር ድማ ይበዝሕ። እሞ ከም ቃሉ ነገርና፣ ቃልና፣ ዘረባና፣ እቲ እወ እወ፣ እቲ ኣይኮነን ኣይኮነን ክኸውን እግዚኣብሄር ንዓይ ንዓኹም ንኹልና ይርድኣና። ሃዋርያ ያዕቆብ ኣብ ምዕራፍ 5 መልእኽቱ ቁጽሪ 12፣ ግናኸ ኣቱም ኣሕዋተየ፣ ኣብ ትሕቲ ፍርዲ ከይትወድቁስ፣ እቲ እወኹም እወ፣ እቲ ኣይኮነን ዝበልኩሞ ኸኣ ኣይኮነን ይኹን እምበር፣ ቅድሚ ኹሉ ብሰማይ ወይ ብምድሪ ወይ ብኻልእ መሓላ ኣይትምሓሉ። ሎሚ ትሓምሸኒ፣ ትኾርምየኒ፣ ትጨብጠኒ፣ ሽሕን ሚእትን ኣሎ መሓላ። እንታይ እዚ ነገርና? እወ እወ፣ ኣይኮነን ኣይኮነን እንተዝኸውን መሓላ ኣይመድለየን ነይሩ። ዘይኮነ ተተሓውሽዎ፣ ዓመፅ ተልይዎ፣ ሓሰት ተልይዎ ግን ንኸነእምን ኢልና እንታይ ንገብር? መሓላ በዝሕ፣ ምጥሓል በዝሕ። እሞ ኣቱም ኣሕዋተይ፣ ኣብ ፍርዲ ምእንቲ ከይትወድቁ፣ እቲ እወኹም እወ፣ እቲ ኣይኮነን ዝበልኩሞ ድማ ኣይኮነን ይኹን እምበር፣ ቅድሚ ኩሉ ብሰማይ ወይ ድማ ብምድሪ ወይ ብኻልእ ኣይትምሓሉ። ኣብታ ዘንበብናያ ወንጌል ማቴዎስ ምዕራፍ 5 ቁጽሪ 33 እንታይ ኢልና? ድማ ነቶም ቀዳሞት መሓላኻ ንእግዚኣብሔር ሃቦ እምበር ብሓሶት ኣይትምሓል ከም እተባህለ ሰሚዕኹም ኣለኹም። ኣነ ግና እብለኩም ኣለኹ፣ ብሰማይ ኮነ ዝፋን ኣምላኽ እዩ እሞ፣ ብምድሪ ኮነ መርገጽ እግሩ እያ እሞ፣ ብኢየሩሳሌም ኮነ ከተማ ዓብዪ ንጉስ እዩ እሞ፣ ከቶ ኣይትምሓሉ። ኣብ ዘመነ ኦሪት፣ ኣብ ብሉይ ኪዳን፣ ብሓሶት ኣይኹን እምበር፣ ብሓቂ እንታይ ይነሉ? መሓላ ፍቑድ ነይሩ። ፍቑድ ነይሩ። ሕጂ ግና እንታይ እዩ ዝብለና ዘሎ? ነቶም ቀዳሞት መሓላኻ ንእግዚኣብሔር ሃቦ፣ ብሓሶት ኣይትምሓል ተባሂሉ ነይሩ። ሕጂ ግና ምድሪ መርገጽ እግሩ፣ ሰማይ ዝፋኑ እዩ እሞ፣ ከተማ ኢየሩሳሌም ድማ ናይቲ ዓብዪ ንጉስ እያ እሞ፣ ብዝኾነ እንታይ ኣይትግበሩ? ኣይትምሓሉ። ነቲ እወ ብእወ ዕጸውዎ፣ ነቲ ዘይከውን ድማ ብኣይኮነን ገርኩም ድማ ዕጸውዎ። ሃዋርያ ጳውሎስ እውን ኣብ ካልኣይ ቆሮንጦስ ምዕራፍ 1 ካብ ቁጽሪ 17 ክሳብ 20 ጀሚሩ፣ እምበኣርሲ እዚ ምስ ሓሰብኩ ብቕለት ዶኾን ገይረዮ እኸውን ወይስ ኣባይ እወ እወ ኣይኮነን ኣይኮነን ምእንቲ ክኸውንሲ፣ እቲ ዝመኽሮ ዶኾን ከም ስጋ ገረ መኺረዮ ኮይነ? እቲ ብኣና ማለት ብኣይን ስልዋኖስን ጢሞቴዎስን ኣብ ማእኸልኩም እተሰብከ ወዲ ኣምላኽ ኢየሱስ ክርስቶስ ብእኡ እወ እምበር እወን ኣይኮነን ኣይነብርን እዩ እሞ፣ ኣምላኽ እሙን ከም ዝኾነ እቲ ንዓኹም ዝነገርናዮ ቃል እወ ኣይኮነን ኣይነበረን። ተስፋ ኣምላኽ ዘበለ ኣብኡ እወ እዩ። ስለዚ ኸኣ ኣምላኽ ብኣና ምእንቲ ክኸብርሲ ብእኡ ኣሜን እዩ። ክብርን ምስጋናን ንኣምላኽ ይኹን። ሃዋርያ ጳውሎስ እዩ እቲ ብኣይን እቲ ብስልዋኖስን ብጢሞቴዎስን ኣብ ማእኸልኩም ወዲ ኣምላኽ ኢየሱስ ክርስቶስ ዝተሰብከሲ ብእወ እምበር ብእወን ኣይኮነን ኣይነበረን። ምኽንያቱ ክርስቶስ ብእወን ብኣይኮነን ኣይስበኽን እዩ። ክርስቶስ ብምንታይ እዩ ዝስበኽ? ብእወ እዩ ዝስበኽ። እሞ እቲ ንሕና ዝሰበኽናልኩም እሙን ከም ዝኾነ፣ እቲ ንኣኹም ዝነገርናዮ ቃል ድማ እወን ኣይኮነን ኣይነበረን። ምኽንያቱ ሓዋዊሽካ የለን። ተስፋ ኣምላኽ ዘበለስ ኣብኡ እንታይ እዩ? ኩሉ እወ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ቃል ኣምላኽና እወን ኣይኮነን ብሓንሳብ ተሓዊሹ ኣይኮነን ዝንገር። እሞ ሎሚ እዚ ቃል እዚ ንዓይ ንዓኻትኩም እዩ። ነቲ እወ ዝበልናዮ ብእወ ዶ ንዓጽዎ ኣለና? ነቲ ኣይኮነን ዝበልናዮ ድማ ብኣይኮነን ዶ ንዓጽዎ ኣለና? ሎሚ እቲ እወና ብእወ ተዝዕጾ፣ እቲ ኣይኮነን ንብሎ ድማ ብኣይኮነን ነንዕጾ፣ ኩሉ ነገር ኣይምሸልሐን ነይሩ። ቀደም ገንዘብ ይሽረፍ ነይሩ። ሎሚ ግና እቲ እወ ብእወ ስለ ዘይንዓጽዎ፣ እቲ ኣይኮነን ድማ ብኣይኮነን ስለ ዘይንዓጽዎ፣ ኣብ ክንዲ ገንዘብ ሎሚ እንታይ እዩ ዝሽረፍ ዘሎ? ዘረባ እዩ ዝሽረፍ ዘሎ። ቅድሚ እግሪ ወዲ ሰብ ሎሚ ዘረባ እዩ እግሪ ውፅኢ ዝጎይ ዘሎ። ስለምንታይ? ስለ ዘይዕጾ ዘሎ። ስለምንታይ? እወና ኣብ እወ ስለ ዘይንጸንዕ ዘለና። ኣይኮነን ዝበልናዮ ድማ ብኣይኮነን ስለ ዘይንዓጽዎ ዘለና፣ እቲ ነገር ድማ እናሸልሐ ይኸይድ ኣሎ። እሞ እቲ እወኹም እወ ይኹን። የማነይቲ ዓይንኻ እንተስሓተትካ፣ ካባኻ ጎጥጒጥካ ደርብያ፣ ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተ ጠፍአት ትሕሸካ። የማነይቲ ኢድካ እንተ ኣስሓተትካ፣ ካባኻ ቆሪጽካ ደርብያ፣ ብዘሎ ስጋኻ ኣብ ገሃነም ካብ ዝኣቱስ፣ ሓንቲ ኣካልካ እንተ ጠፍአት ይሕሸካ። እንታይ እዩ እዚ ነገር እዚ? የዒንትና፣ ዓይንና ከነንቁር፣ ዓይንና ጎጥጒጥና ከነውፅእ፣ ኢድና ቆሪፅና ክንድርቢ ኣይኮነን። እቲ ብምርኣይ ትስሕቶ፣ እቲ ብኢድካ ትስሕቶ፣ ነቲ ሕማቕ ነገር እንታይ ግበሮ? ቆሪፅካ ደርብዮ። ወይ ጎጥጒጥካ ደርብዮ። ዓይንኻ ኣፍስስ ኣይኮነን። ምኽንያቱ ዓይኒ ፈሲሱ ሓሳብ እንድሕር ካልእ ድሓስብ ኮይኑ፣ ኢድ ተቖሪጹ፣ እቲ ሓሳብ ድማ ሰባት ክቖርጽ ዝሓስብ እንድሕር ኣልዩ፣ ኢድ ምቑራጽ እንታይ ዋጋ ኣለዎ? ምኽንያቱ ኢድ ክትስሕት ተኾይና ሓሳብ እዩ ዝቕድም። ዓይኒ ክትስሕት ተኾይና ሓሳብ እዩ ዝቕድም። እሞ እቲ ንዓይኒ ዘስሕት፣ እቲ ንኢድ ዘስሕት ሓሳብ እንታይ ክኸውን ኣለዎ? ካብ ውሽጥና ንዕኡ ኢና ቆሪጽና ክንድርብዮ ዘለና። እዚ ክንገብር ተኾይንና ድማ እወ ኣይኮነን ዝብል ሓሳብ ኣብ ውሽጥና ሓዲኡ ክህሉ ኣለዎ። እወ እዚ ነገር እዚ ኣይኮነንን እዩ፣ ኣይጠቕመንን እዩ ኢልና ነቲ ሓሳብ ቆሪጽና፣ ነቲ ሓሳብ ድማ ጎጥጒጥና ከነውፅኦ እምበር የዒንትና ከነንቁር፣ ኢድና ክንቆርጽ ኣይኮነን። እወና እወ ኣይኮነን ድማ ኣይኮነን እንተኾይኑ ድማኒ እቲ ብዓይንና ዝረአ ወይ ድማ ብኢድና ዝስራሕ እንታይ እዩ ክኸውን? ቅኑዕ እዩ ክኸውን። ነቲ ንኣምነሉ፣ ነቲ ዝኸውን ኢና ክንጥምት፣ ነቲ ንኣምነሉ፣ ነቲ ዝኸውን ኢና ድማ ክንዓይ ማለት እዩ። ኣብ መዕፀዊ ጥቕሰይ ኣብ ቀዳመይቲ መልእክቲ ዮሃንስ ምዕራፍ 2 ቁፅሪ 24 25፣ ንስኻትኩምሲ እቲ ካብ መጀመርታ ዝሰማዕኹሞ ኣባኻትኩም ደኣ ይንበር። እቲ ካብ መጀመርታ ዝሰማዕኹሞ ኣባኻትኩም ዝነብር እንተኾይኑስ፣ ንስኻትኩም ድማ ኣብቲ ወድን ኣብቲ ኣቦን ክትነብሩ ኢኹም። እታ ንሱ ዘተስፈወና ተስፋ ኸዓ እታ ናይ ዘለኣለም ህይወት እያ። ክብሪ ንኣምላኽ ይኹን። ንስኻትኩምሲ እቲ ካብ መጀመርታ ዝሰማዕኹሞ ኣባኻትኩም ደኣ ይንበር። እወኹም እወ ኣይኮነን ዝበልኮ ድማ ኣይኮነን። ሕጂ ነቲ ካብ መጀመርታ ዝሰማዕናዮ ኣብኡ ክንነብር ንእዘዝ ኣለና። ኣብቲ ካብ መጀመርታ ዝሰማዕኹሞ ወይ ድማ እቲ ካብ መጀመርታ ዝሰማዕኹሞ ኣባኻትኩም ዝነብር እንተ ደኣ ኮይኑ፣ ንስኻትኩም ኣበይ ኢኹም ትነብሩ ብለና ኣሎ። ኣብ ወድን ኣብቲ ኣቦን ክትነብሩ ኢኹም። ክብሪ ንኣምላኽ ይኹን። ልዕሊ ኣብቲ ወድን ኣብቲ ኣቦን ካብ ምንባር ዝጽብቕ፣ ዝጥዕም፣ ዝበልጽ ንዓና ኣሎና ድዩ? የብልናን። እሞ ኣብ ወድን ኣብ ኣቦን ክንነብር እንተ ደኣ ኮይንና ግና እንታይ ክኸውን ኣሎ? እወና እወ፣ ኣይኮነን ዝበልናዮ ድማ ኣይኮነን። እወን ኣይኮነን ሓዊስና ኣብ ወድን ኣብ ኣቦን ክንነብር ኣይንኽእልን ኢና። ኣብ ወድን ኣብ ኣቦን ክንነብር እንተኾይንና ድማ፣ እታ ተስፋ እንታይ እያ ኢልዋ? ናይ ዘለኣለም ህይወት እያ ኢልዋ። ክብሪ ንኣምላኽ ይኹን። ኩሉ ጻዕርና ንምንታይ ድዩ? ኩሉ ድኻምና ንምንታይ ድዩ? ኣብዛ ዓለም ክንነብር ድዩ? ንዓለም ክንገዝኣ ድዩ? ኣይኮነን። ኩሉ ጻዕርና፣ ኩሉ ድኻምና፣ ጾምና፣ ጸሎትና፣ ሱባኤና፣ ኩሉ ነገርና ንምንታይ እንተ ደኣ ኢልና፣ ናይ ዘለኣለም ህይወት ምእንቲ ክንረክብ እዩ። ክርስቶስ ዝሞተልና ንዘለኣለም ምስኡ ኣብ የማኑ ክንቅመጥ እዩ። እሞ ኣምላኽና ካብ መጀመርታ ዝሰማዕኹሞ ኣባኻትኩም ዝነብር እንተ ደኣ ኮይኑሲ፣ ንስኻትኩም ድማ ኣብቲ ወድን ኣብቲ ኣቦን ክትነብሩ ኢኹም። ክብሪ ንኣምላኽ ይኹን። እሞ ኣብቲ ኣቦን ኣብቲ ወድን ምእንቲ ክንነብር፣ እወና እወ፣ ኣይኮነን ድማ ኣይኮነን። እወን ኣይኮነን ሓዊስና ኣብ ኣብን ኣብ ወልድን ክንነብር ኣይንኽእልን ኢና። እሞ ከም ኣርእስትና ነገርኩምሲ እወ እወ፣ ኣይኮነን ኣይኮነን ደኣ ይኹን። ካብኡ ዝበዝሕሲ ካብቲ ክፉእ እዩ ዝበለና ኩሉ ነገርና፣ ኩሉ ቃልና፣ ኩሉ ኣገልግሎትና፣ ኩሉ ስራሕና ኣብቲ እወ እወ፣ ኣብቲ ኣይኮነን ድማ ኣይኮነን ኢልና ክንዓጹ እግዚኣብሔር ንኹልና ይርድኣና። ሓይሊ ይሃበና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። ስለ ቃሉ ኣምላኽና ምስጋና ይብጽሓዮ። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። መዝሙር። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። እንታይ ኣሎ ንስኻ ዘይትኽእሎ? እንታይ ኣሎ ብኣኻ ዘይኮነ? ኣሰይ ኣሰይ ተሓጒሰ ኣነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኣይጠምን እየ ዝብላዕ ስኢነ፣ ማና ዘውርድ ኣምላኸይ ኣሚነ። ኣይጠምን እየ ዝብላዕ ስኢነ፣ ማና ዘውርድ ኣምላኸይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኣይጭነቕን እየ መውጽኢ ስኢነ፣ ማና ዘውርድ ኣምላኸይ ኣሚነ። ኣይጭነቕን እየ መውጽኢ ስኢነ፣ ባሕሪ ዝመቅል ኣምላኸይ ኣሚነ። መን ኣሎ መሓሪ ከማኻ? መን ኣሎ መሓሪ ከማኻ? ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ኩሉ ድማ ይጽበ ንዓኻ። ወመኑ መሃሪ ዘከማከ? ወመኑ መሃሪ ዘከማከ? ወኩሉ ይሴፎ ኪያከ። ወኩሉ ይሴፎ ኪያከ። ዓይነ ኩሉ ይሴፎ ኪያከ። ዓይነ ኩሉ ይሴፎ ኪያከ። መንክር ግርማ ኃይለ ልዑል ጸለላ። መንክር ግርማ ኃይለ ልዑል ጸለላ። ኣማን ኣማን መላእክት ይኬልልዋ። ኣማን ኣማን መላእክት ይኬልልዋ። ኣማን ኣማን መላእክት ይኬልልዋ። ኣማን ኣማን መላእክት ይኬልልዋ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ ኣማን ኣማን መላእክት ይኬልልዋ ኣማን ኣማን መላእክት ይኬልልዋ ኣማን ኣማን መላእክት ይኬልልዋ ኣማን ኣማን መላእክት ይኬልልዋ መንክር ግርማ ኃይለ ልዑል ጸለላ መንክር ግርማ ኃይለ ልዑል ጸለላ ኣማን ኣማን መላእክት ይኬልልዋ ኣማን ኣማን መላእክት ይኬልልዋ ኣማን ኣማን መላእክት ይኬልልዋ ኣማን ኣማን መላእክት ነፍሰ ኣምላኽ የማዕቁባ ኣእዳወይ የልዕል ናባኻ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰ ናብ ኣምላኽ የማዕቁባ ኣእዳወ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰ ናብ ኣምላኽ የማዕቁባ ኣእዳወ የልዕል ናባኻ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ራእይ ዝማሬና ዝማሬ መላእኽቲ እተቐበለ ይቀበለልና። ኣሜን። ሕጉስ ተሎ ይዘምር፣ ጸበቦ ተሎ ድማ ይጸሊ ኢልና እሞ ኣብ ሓጎስና ብመዝሙር ከነመስግነካ፣ ተጸበበና ድማ ብእምነት ክንቀርበካ እምነት ወስኸና። ጾምና፣ ጸሎትና፣ ሱባኤና ተቐበለልና። ብሰላም ኣጀሚርካ ብሰላም ኣፈጽመና። ኣብ መፈጸምትኡ ድማ ሓሳብ ልብና ዝሰምረሉ፣ ሕቶና ዝምለሰሉ ግበረልና። ንሃዋርያት ከም ዝመለስካሎም ንዓና ድማ መልሰልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። በዚ ጾም እዚ ኣብ ዓለም ሰላም፣ ህድኣት፣ ምሕረት ዝወርደሉ ግበረልና። ውግእን ወረ ውግእን ኣቕሪርካ ሰላም ሃበና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ኣብ ጭንቅን መከራ ዘለዉ ድማ እግዚኣብሔር ኣምላኽና ናብ ራህዋ ኣሰጋግረልና። ድራር ዕለት ስኢኖም ዝጭነቑ ዘለዉ ድማ ድራር ዕለት ሃበልና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና። ሰማያትካ ከፊትካ ዝናም ጠሊ ዝናም ሻይ ዝናም በረኸት ኣንድመልና። ዝበቖለ እኽሊ ካብ ነፋሪ ካብ ነጣሪ ኣድሒንካ ኣብ ፍረ ምህርቲ ብጽሓልና። ሰላም ኣውዒልካ ንኣኻ ነመስግነካ፣ ሰላም ድማ ኣሕድረና። ነናብ ቤትና ድማ ብደሓነ ሰላም ኣእትወና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ናይ ጽባሕ ሰባት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበውየ ካህናት ወአበውየ ዲያቆናት ጥሩፋን ጻድቅ ወሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ኩላን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ።